جيركم جمروا خالي من حتىكم نجر كم زي اللي تفلتوا وياكم سمعته زين نقولكم باركس وأنا وزخون خالد إذا قدر زولون اللونات وأنا استناجن ود ورده وصين اللي زلنا ذلوا فليت الله وسانو تزوسنوا انتايو نابخاتكم بملؤه نبلئنا كشعب مجرشا سمعوه نقولكم نفط زرزرون حلف حبيرنا نسمع أيه هذه ناقن من أم حلافنا عبي أحمد أبزل على وطري زل سمعتي بالتفلالي هنا بالتفلالي هنا أبزل على وطر أبزل على أنك يزله كيحجزن يزوله كله نقربه نخفله بجنزب بهي قلبت زي حاسبه زي جبر له نجار يلن عبي أحمد سيدي እንኳን نتحدث ورده مالتي نتحدث ورده زدليو عبي أحمد كمن نصارقان كمن نجيتاچو اف ملفلف يبلون تحدث ورده حنتن يا تازدليا ታውሳነ ናይ ታደሰ ወረደ ከነገርኩም እየ ሓንትን ታደሰ ወረደ ከገብረሉ ዝደልዩ ዓብይ አሕመድ ተደሊኻን ወፃ አሰደካ እየ ቪዛው ቁዒ እዩ ፈልጡ ዲኹም ሰማዕተይ ስድሩኡን ናይ ባዕሉን ቪዛው አውቅዑ ንአውሮፓ ዓዲ ናይ ዓዲ ስም ምጥቃስ ብዙሕ አድላ ይኮነን ለስለዘ አማን ኩሉ ናብ ናይ አውሮፓ እንደደሊኹም ናብ ጀርመን እዩ ቪዛው ቁዒ ዘሎ ግን ናብ ጀርመን ዓዲ ማለት ጀርመን ተጋዳላይ ጀርመን ስለ ሁልሻ ስለ ኖርዌስ ጀርመን ተበልና ናይ ጀርመን ከይመስለኩም ማለት እዩ ግን ታደሰ ወረደ 00 ዓብይ አሕመድ ክጠቅመን እዩ ኢሉ ዝሓስቦ ግበረለይ ኢሉ ሆምወርክ ሂብዎ ዝነበረ ናይ ገዛዕ እዩ ሂብዎ ዝነበረ ትግራይ ረብሸለይ እዩ ብንጻርቃን ፈቲኑ እዩ ብንገይታቸው ተጀሚሩ ብዙሕ ነገር ተገይሩ ነይሩ እዩ አድገይ ይቀርብ ቀለይ ይቀርብ ማኪና ይቀርብ ባጃጅ ይቀርብ شلمكا سرح السعانو تشجروا كل نجار مليونات انت يكونس بليونات كفيلكا عقرقر نخفتر نعرف فتركها عما نسو تقروي نخبالع تقراي ناف زي نبرت دخمتن تقراي سبك نبرت لا يخيل نيلو ناب بيع عدو ويكعم ناب خالي نا ايتيبي اكل نخبتن حساب تغيرو تسرح له نيريو اي سرحن تحدث ورده جن نا وتادر حلافون سلاز نبره وان عزاز سراوي تقراي سلاز نبره وتسراويتو ون بفلايتو بتحت زلو ترى تقعدلاي زخونه خدغفو يخيل يلي تامينلو سلاز نبره ربشا فطرله እዩ ረብሻ ኣብ ትግራይ ኮይንካ ታስልጣነ ይለቀቀን ኢልካ ሰላማዊ ሰልፍ ክግበር ኢልካ ብዙሕ ነገር ጌርካ እንድሕር ረብሻ ፈጢርካ ኣነ ትደልዮ ነገር ኩሉ ክበካ እየ ትዘለካ ዓዳ ብሙሉኡ ብጣዕሚ ብዙሕ ገንዘብ እዩ ተለቅሕ ዘሎ ካብ ልምዓት ባንክ ካብ ናይ ኢትዮጵያ ልምዓት ባንክ ብዙሕ ገንዘብ ልቃሕ ኣለዎ እዮም ዝሉና ዘለው ምክንያቱም ሓረስታ እዩ ነይሩ ኣብ ጋምቤላ ኸይዱ ሕርሻ ዓብይ ሕርሻ ነይሩ እዩ ታደሰ ወረደ ሃፍተ ኣለዎ እዩ በአዲስ አበባ ንብረት ኣለዎ ኩሉ ንብረትካ ጥራሕ እንተይኮነ ሓድሽ ገዛውን ንኽትሰርሕ እሞ ዓመ ኣብ ማእኸል ኣብቲ ሕምብርቲ ኩሉ ነገር ዘለዎ ሕብረት ኣፍሪካ ጎኒ ተፀራሪጉ ዘሎ ንሕብረት ኣፍሪካ መስፋሕፍሕ ተባሂሉ ኣብኡ ዓመት ካብ ትግራይ ክዒዶም ዝኸዱ ዞም ጀነራላት ኣብኡ መሬት ይህብዎም እዩ 500 ካሬ ይህብዎም እዩ ንታደሰ ወረደ እውን ይህብዎ ነይሩ እዩ ታደሰ ወረደ ኣብኡ ኣብ አዲስ አበባ ኸይዱ ክሕግዘን እዩ ዝብሉ ሓንቲት ነገር የለን ዓብይ አሕመድ ታደሰ ወረደ ሓንትን ካብ ታደሰ ወረደ ዝፅበያ ዓብይ አሕመድ ባዕሉ ታደሰ ወረደ እውን ታውሳነ ናይ ታደሰ ወረደ ከነገረኩም እየ ባዕሉ እውን ኣሚንላ እዛ ነገር እዚኣ ኣብ አዲስ አበባ ኸይዱ ክሕግዘን እዩ ኣፍ መለፍለፍ ስለ ዘለዎ ቋንቋ ስለ ዝኽእል ወይ ሓደ ነገር ስለ ዝኽእል ኣብ አዲስ አበባ ነቱ ናይ ዲፕሎማቲክ ማሕበረሰብም ይኹን ነቱ ናይ ትግራይ ማሕበረሰብም ይኹን ንማንም ዝምልከቶ ተዛሪቡ ከእምነለ እዩ ኢሉ ሓሲብዎ ይፈልጥን ምክንያቱም ታደሰ ወረደ ንሱ ውህብቱ ኣይኮነን ቃል ተዛሪቡ ሰብ ከእምን ዘይኽእል ክስታይ ምስታይ እናበለ መዓልቲ ሙሉእ ዝውድእ ሰብ እዩ እዚ ናይ ባዕሉ ናይ ተፈጥሮ ጉዳይ እዩ ምንም ክገብሮ ይኽእልን ታደሰ ወረደ ደልይዎ ዝገበሮ ነገር ኣይኮነን ተፈጥሮ ይዓደለቶን ተዛሪቡ ንሰብ ከእምን ዝኽእል አንደበት የብሉን ቋንቋ ይኽእልን ዝኾነ ይኹን ቋንቋ ብደንብ ገይሩ ማስተር ገይሩ ይኽእሉ እዩ ዝዛረቦ እዩ ትብሎ ቋንቋ ነገር የለን ስለዚ እንተድልያ እንተለዋ ህዝቢ ትግራይ ከይሰምዕ እንትድል እንተሎ ቁርተ እንግሊዝኛ ድብሪ እናበለ ሳሪሃ ማርያን ትሰርሕ እንተሎ እዩ እምበር ከም ንጌታቸው ረዳ ቀሪቡ ምስ ኮር ዲፕሎማት ንናይ ዓለም ለኸ ማሕበረሰባት ናይ ዓለም ሚድያታት بإنجليزية قريب تزاريب خمن اللي يلو أيدليون
ካብ ትግራይ እንትወፅኡ ጥቕልል እንትለበዶ ተሎ ወይ ከዓመ ብናይ ዓለም ለኸ ማሕበረሰብ ተኣማንነት ኣለዎ ናይ እንግሊዝኛ ክእለት ኣለዎ ከም ዲፕሎማት ኮይኑ ክሰርሐለይ ይኽእል እዩ ከም ንፃርቃን ኮይኑ ኣውሮጳ እንድሕር ልኢኸዮ ክእምነለይ ይኽእል እዩ ዝበሃል ነገር የለን ሓንትን ኣብ ትግራይ ረብሻ ምፍጣር እያ ነይራ እዚኣ እውን ታደሰ ኣሚኑላ እዩ ወፂኡ ምንም ነገር ካብ ትግራይ እንተወፂኡ ሰብ ክኸውን ከም ዘይኽእል ተረዲእዎ እዩ ኣብ ትግራይ ከዓም ህዚ ናፍታ ውሳኑ እዩ ክወስደኩም ኣብ ትግራይ ኮይኑ ከዓመ ምንም ነገር ከምፅአሉ ከም ዘይኽእል ርእይዋ እዩ እቲ ህዝቢ ክንደይ ዝኣክል ነቱ ናይ ውድብ ሕወሓት ተውፅእዎ ዘግልም ዘሎ መግለፂ እንካብ ተራ ተጋዳላይ ጀሚርካ ኩሉ ሓረስታይ ኩሉ ጓሳ ኩሉ ምሁር ዓብይ ፅቡቕ ገበርኩም ዘይብል የለን እቶም በፃብዕቲ ዝቁፀሩ 3 ካብ 100 ዘይኾኑ እንተስ ሰሪቆም እንተስ ናይ ፖለቲካ ድርጅት ኣለና ናይ ከምዚ ማሕበር ኣለና ወይ ኣብ ኣዲስ ኣበባ ኮይኖም እናሓሰቡ እናሰርሑ ዝመሓደሩ ተጋሩ እንተዘይኮይኖም ዋላ ሓደ እውን ታደሰ ወረደ ዝድግፎ ነገር የለን ታደሰ ወረደ ምስለኔ ናይ ዓብይ ኣሕመድ ሽሞኛ ኮይኑ ትግራይ ካብ መሓደራ ዝደሊ ኣእምሮ ዘለዎ ትግራዋይ ኣብ ኣዲስ ኣበባ የለን ሙሉእ ዓለም የለን ኣብ ትግራይ ቀርዩ ማለት እዩ ትግራይ ብምንም ተኣምር ስኡልካ ካብ ቆልዓ ጀሚርካ ሽማግለታት ኩሎም ብምንም ተኣምር እዮም ኢሎም ዝኹለይ መስዋዕትነት ዝተኸፈሎ ዝኹለይ ደቀና ዝገበርናሉ ንባዕልና ተጋደልናሉ ኣካልና ዝጎደልናሉ ብምስለኒ ኸን መሓደር ኮይኮነን ኢሎም እዮም እዚ ከዓም ዘይኾነሉ ምዃኑ ስለ ዝፈለጠ ትውሳኑ እንታይ እዩ ናይ ታደሰ ወረደ ኮይኑ ዝኒሆ ኣነ ካብ ትግራይ ወፂእ ክኸይድ ኣይክእልን እንድሕር ኮይኑ እንተዝወፅኢሉ እንተተሳኺዕሉ ከምቲ ዝበልኩኹም ቪዛ ውቅዒ እዩ ካብ ቦለይ ተመለስከ ይብሎ እዩ እምበር ህዚ ኣብ ትግራይ እናሃለዎ ከም ዝገበረ ገይሩ ምናልባት ስድራ ቤቶ በአዲስ ኣበባ እዮም ዘለው ከውፅኦም ይኽእል ኣብ ትግራይ እናሃለዎ ምናልባት ኣብ ትግራይ እኒህ ክሕግዘኒ ይኽእል ኢሉ ዓብይ ኣሕመድ ነቶም ስድራ ቤቱ ዘይክልክሎም ይኽእል እንካብ ትግራይ ሃዲሙ ንኣዲስ ኣበባ እንተኸይዱ ግን ስድራ ቤቶ እየወፁን ታደሰ ይወፅእን ካብ ኣዲስ ኣበባ እቲ ዘሎ ዕዱእ እውን ይስረዘሉን እቲ ዘሎ ሃፍቲ እውን ይምለሰሉን ስቑኢለ ብሰማይ ተራ ቦርኮ ናይ በረንዳ ሓዳር ይኸውን ምንም ነገር ጥቕሚ ይረክብን ምክንያቱም ኣብ ኣዲስ ኣበባ ከይዱ ንዓብይ ኣሕመድ ሓንቲት ነገር ኣይረድኦን ስለዚኣ ስለ ዝፈለጠ ከዓ መህዝ እንታይ ይብለሎ ታደሰ ወረደ ኣነ ካብ ትግራይ ክወፅእ ኣይክእልን ዝደለኹም እዚኣ ኹን ዝበልኩምን ክኸውን እየ ኢልኩም ንገሩለ ኢሉ ንቶም ዝፈልጦም ከዓመ ንተጋደልቲ ዓበይቲ ተጋደልቲ ምስኡ ዝነበሩ በቃ ንገሩለይ ኣነ ፍለጡለይ እዚኣ እያ ካብ ትግራይ ወፅየ ናብ ኣዲስ ኣበባ ከይደ ምንም ንሂወተይ እውን የስገአኒ እዩ ንተብ ኣዲስ ኣበባ እንትድውል ተሎ ኣብዚ ኮይነ ንሂወተይ የስገአኒ እዩ በቃ ንክወፅእ ዝከኣለኒ ሰሪሐ እየ ዝከኣለኒ ዕገርጌረ እየ ግን ንክወፅእ ፍቀዱለይ መፂኹም ዝኾነ ነገር ሰዲድኩም ውሰዱኒ ገለመለ ይብሎም ኣብ ትግራይ ኮይኑ ከዓመ ህዚ ግን እታ ቁርፃ ስለ ዝፈለጣ ኣብ ትግራይ እንታይ ወሲነ እየ ኢሉ ዝዛረቦም ዘሎ ዝኣዘዝኩምን ከገብር እየ ስኡልካ ተቐመጥ እንተኢልኩምን ስኡኢለ ቀመጥ እየ ምስቱ ካንስል ኮይንካ ስራሕ እንተኢልኩምኒ ክሰርሕ እየ ምስ ሰራዊት ኮይንካ ስራሕ እንተኢልኩምን ክሰርሕ እየ ካብ ትግራይ ወፅእ ግን ክኸይድ ኣይክእልን ኣብ ትግራይ ኮይነ ግን እንተይተኸሰስኩ እንተይተንጋላታዕኹ ንኽነብር ፍቀዱለይ እዩ ዝብል ዘሎ እዮም ዝብሉና ኣሎ እንተይተኸሰስኩ እንተይተንጋላታዕኹ ናብ እስር ቤት እንተይተለኣኽኩ ዘጥፋእኽዎ ገበን ዝፈፀምክዎ ገበን ኩሉ እዚኦም ኩልኦም ሰራዊት ኣብ ዓፋር ዘደራጀኽዎም እዚኦም ኩልኦም ሰራዊት ኣብ ጸለምቲ ዘደራጀኽዎም ናብ ጸለምቲ ኺዱ ኢለ ዝኹለይ ሰራዊት ዘቕተልኩ ኣብቲ ውግእ ግዜ ዘበላሽዎ ዝነበርኩ ኣብቲ ውግእ ግዜ እናሃለዎ ኣብ ችግር እናሃለዎ እናደወልኩ ንዓብይ ኣሕመድ ብፍላይ ከዓ ብርሃኑ ጁላ ምስጢራት ዘሕልፎ ዝነበርኩ ንሶ ይለዓል ብኡ ስለ ዝፍራሕ ኮየ ክኽሰስ እየ ክእሰር እየ ብዚ ዕብየት እዚ ክዋረድ እየ ኢለ እየ እምበር እዚ ዝብል ዘሎ ብውሽጡ እዮም ዝብሉና ዘለው ዓዊሎ እዩ ዝዛረቦን ኦፍኮርስ ተህዝ ዝበልክኹም ኣይኣሚኖ እዩ ዝዛረቦን ግን ብጣዕሚ ዝኣምኖም ግን ብዙሕ መቸም ዝሰርሕ ሰብ ይጋገእ እዩ ብዙሕ ተጋጊና ክንከውን ንኽእል ኢና ንሕና እኮ ብሰላም ክንነብር ድሕሪ ህዚ ስልጣን ዝምነኩ ማንም የለን ካብዚኣ እንተወሪድካ ግን እንታይ ከም ትመፅእ ምክንያቱም ዶክተር ደብረፅዮንም ተዛሪብዎም ተጋዳላይ ናይ ትማሊ ሰሚዕኹምዎ እንተኮይንኩም
كاب جنبار زدوللنا دبرت ين انتاي التزاريو إيلو صباح نجوه تن تسرحون زلهم صبون تسرحهم نايدكم كترغويكم حما تسرحكم كعام كتحتت لنيكم إلوهم يس لذي فلت زي عز فلوت يوم زهاد مزلون أديس أبابا إلنا ير من سين تهذا مناو تنأس وتقدر كوينو كهاجل قل اللي خل هذا صورة دقن من جه جبري خلنا بديس أبا خيدو أي تأمن عبي أحمد أي تأمن ولا حقين تتفاهمون نجيتها شوي دليوم يو خزاروا اللي دل إياه ولا حسوزي انت لكم تزاروا انت ولا ميزاروا اللي يوم نتقراي بس بصوا تزاروا حما نقر تزاروا انت لهم ومن نساركان نابي ميديو نابي يوتيوب ناخذوا يزاروا يوم تعدى صورة قدرجن كم أخو جبر كم زي خيل عبي أحمد وني فلت أيو تعدى صورة ده وني فلت أيو كل تقرأي وني فلت أيو ما نمز سمع علن تعدى صورة ده إنكوان كبريزيدنت نت وريدو يقرنا بريزيدنت نايم جزيهم محدار تقرأينا هاللو كوان سب ناي حدا ساعات زربان تغيرو 10 دقيقة يسمعوني افريج وسيدكا اتو الى موصص ودياو سلچيوم زوصو اتم وديهم زرأي خعامق بتاع وحدات اتم نيشتيري ام ون زوصو دميركا انس كان ترسد انتلو انت كفل انتلخا افريج توسد تلخا ناي حدا ساعات زربان ناي تادس ورده هزو بريزيدنت نهالو قدم هز مالتي شعون قد بريزيدنت خوين ግን ካብ መጀመርያ ክሳዕ መጨረሻ እንታይ እዩ ዝበለ ከየምልጠና ኢልካ ኣሰምዕ ናይ ታደሰ ግን ብጣዕሚ ሰብ ስለስልችዎ እንተነኣሰት ማለት እንተበዝሕት 10 ደቂቃ እውን ዝርኦ ይነበረን እዚ ፍሉጥ እዩ ካብ ስልጣን ተወሪዱ ከዓ ምንም ማንም ዞር ኢሉ ይርኦን ክዛረበ ይኽእል ከእምነ ይኽእል ምንም ነገር ዝገብሮ ነገር የለን ስለዚህ ዝወሰንኩም ወስሉለይ ኣብ ትግራይ ኮይነ بسلام كنبر يفقد اللي زيا أمن اللي نبله يابتري ولا خم بيمانو ودبع واحد النهيو بس أقامها عام سراوي تقرأي النهيو خلتي أم تسمع ميم كاب سلطان خمس ورد من السلطان تقبلنا كم زي بلو وسينا ميم تم تقام تبارتاز بهالو بدي سوا خيدم زلو خامه ولا حدا أبالي هاللوم أي هاللوم مجلس أو صيام اللو أين قبلنا جزء حالف وإيه قال ما ليلو جزء أم زحالفهم ساتم يوم ካብ ኣዲስ ኣበባ ወፅኦም ዝኒሄው እዚ ኣብ ውግእ እዩ ዝኒሄው ግዜ እንተሓለፈ እውን ኣብ ስልጣን ደይመፅእ ካብኡ ድሓረ ነቲ ዝመፅእ ምርጫ ኣዳሪጁ እዩ ኩሉ ነገር ኣመዓራርዩ ህዝቢ ትግራይ ከዓ ዝደለዮ መሪፁ ሓድሽ መራሒ እንተደልዩ ሓድሽ መራሒ መሪፁ እዩ ዝመሓደር እምበር ብዓብዪ ኣሕመድ በቲ ጀኖሳይድ ዝፈፀመሉ በቲ ዝኩለይ ገበንን ዓገብን ዝፈፀመሉ ዝተሾመ كمحادر أي فكرني حزبنا تعدس ما ورد قريو ما نم سبن تخونون ما نم تزفتون انتخونا عبي أحمد اندحر شيء مو زور بالي وجد يزوله حزب بعلو يزمرز تدلي مرسكا تتفيخ عام على العلي دفريك كمالتيو إذن نقولك سمعتين هذا وزي أهلا نخشى عز غصل جزي سلام دهان وعلى دهان درو جاو